تشعت أخيلو أسبركا بزمر بروس دي أوي تي في دنا مسنا دونا نفيلم لنا أفنونا مكتال تركبوا كبرانن كبيتمسيو دلهم ربع عسرا ميازيا سرالو زينا فتن وصان حيزلكم قريبه زلخو لو متخلي فلما أرست زينا لعلوي لوخ إيرترا مستقراليو سبب سلطان منجس السودان ركبات أكيدو كورونا فيروس رخيبو أبو إسبال تعيبو كنكن كجبر الوتصان حدا زيجا هاوي تفانيو أبقول عوزة قادم دعنا وتأجمات بأجان مكلخال تكور مكتال ولدي والثاني مخانو تجليزو أمريكا ربحت تان محاسب لعدك الوت هجرات كل ولوات كم تفتر تحبيرو هجرا وكتابة بزعامة زيك كل كم زخل تعميتو أو أمريكا حماق نتات أير نواتون محبر كتابان كسراتات سأسيبو نابزر زرون مسن سجر بمستر قدات وتصعي أتو عثمان صالحن أما خريب بريزنت أتو يمان قبر أبن زغمة لعلو إلوخ إرترا أبو السودان يحمشتو معلتات نيسرح مبزح بمفتام ملقتي بريزنت إساياس أفوركي نبي أبو ومبر لو ألو بايتو السودان جنرال عبد الفتاح البرهان أبتيحو لعلو إلوخ إرترا بزي كازي مسم مختلا بومبر لو ألاوي بايتو جنرال محمد حمدان داغلون أبال لو ألاوي بايتو جنرال شمس الدين كاباشين زركبوم لعلو تسبب سلطان منجستي كمون مرحتي استفلاليا بوليتيكاوين حالتا السودان أبيت عدن سفح ركباتا كايدو لوخ إرترا أبتزاته إرترا نتهزب السودان أب هجرو أجات إموزلو كبيت بدوتات فتحنا ممتع نزكايلو تعدن نزختلو مجدن كم اترقف كم أون نهاجرو ناب سلام رجعتن حدنتن زوسن مجدن متتح أغمن بقعتن اللويلا كم تأمن الرجاجيتو أبتركبات أمباسادر إرترا أب السودان أتو عيسى أحمد عيسى ترخي بنيرو نبي كلا زينا مستنسجر حبرتها كمينستر تاعنا كورونا فيروس ترخيبو أب هوسبال زوا ماكل تعيبو كن كبر لوتصن حدا زيجا حاويو لهم تفاني لهم بس مسرت طلع لا قطري بكورونا فيروس تلخفو زيجاتات كسابلومي 9,233 بتيح له 9,230 كابزيوم حاوي مستفانو 203 لما بموت استفار يوم مينستر تاعنا عسرا ميازيا كل تشحن عسران حدن أبقول عوزة قاتم تعنا وتأجمات بأجان مكلخال تكور مكتال ولدي والثاني مخانو مياوان قليتهم وكل إينا يناتان عيون زدالو زينا وتسبتب أرسي ماسمورم كتغرباء أبتحت عدمة مهارو زقات أمنا يمرأي كونا مسمع تأجمات كمون كم مكتتالت مهرتم زي السنة خلو محمامات بأجان مليلاين مفواسن ولدي أم مكتتالت عنا دوكم تكورات كخونو مزخاخر قريبهم أبتشنفر مينستر تعنا زوبا ماكل أوها هاديت مدب كتتل تعنا تمهارو سيستر لتبرهن عند ميكائيل مسيرينا أبز قبرتوك على محتث تمهارو بحفشات تحت عد مدما بفلاي بسنكن عينن إذنن تأجمات كمون قزياوي حمامات قرورو أفنجان أسنانن كابت مهرتم كيس سنخلو بنت حكمنا وي أقلقلوت كم زوها بمتكاس ولدي نزب قبو تجنزيبهم مسموياوين تعنا تحبابيرم تأجمات دوكم بأقا كلاليون أبحكمنو كتحبابرون الزخاخيرام انتايز قبر نابنت أب حنت كلاس سسة تمهارو أب حنت قفل انت ده اليوم نزوم سسة تمهارو اتي حلاف خفلي زريهم أسنان كفيتو ريهم عينهم هحد عين شفين كامر عين لنا بقومت أني زكايد إذا بزي بقى أتومك ولا حنت خنا كايدو عين خلنينا نصوم ريهم أجمعت اللوم زبلوهم أبانا مسحلفوا ناتنك أسقسنا إنا نحكم من البات عمتنا حنت بيت مرتاين بس حنينا كلت عمت درجة صغط قبل كاي مخنياتو مستزلو عصرته شدشة نقصان زوباتات اللو أب زوبا مأكل نبو ملأن عدتاتنا نأتون نخلهم أبو زلو تمهارون نريوينا حجو 0-0 انتايو بزي مشارختناي منستر تمرتي إذا زلو نطفتاتنا يتعنا كايت كم زي كألون ردو إمالتي كاب كل تشحن عصرتن كساب كل تشحن عسران نلعلي عسران سلسن شح مرمرات عيني نلعلي 4 حد شح حفشوا مرمرة أسنان ناقصت عسران حد شح دما حفشوا مرمرة إذني أفنجان قرورن كم تخايدة زتقصت سيستر للتبرهان نسلسن شحن 396 تمهارون كل تشحن كل 205 ممهرانن من نتسركوا هابو من كله نعسران 4 شح تمهارو زتبلاشوا أسنان كم التالي لهم كل تشحن 500 تمهارو نبزل على حكمنا كم التلاكو نلعل شوعات 273 تمهارو دما كولجيتن براشن كم التعدله قليتا نتصر
እኳ ዳኣኽል ተረብሓ ኣለዎ በቲ ሓደ ነቲ ደኺሙ ደሎ ዓይነ የመሓይሽ በቲ ሓደ ከዓ ዲግሪ ንኸይቅፅል ወይ ትድኻም ንኸይቅፅል ከዓ ይዓግት ካብ ዑረት ይከላኸል የድሕን እዚ ምዃኑ ፈሊጥና መነፀር ዝገበሩ ከነተባብዖም ኣለና ቀፃሊ ክገብርዎ ኣለዎም ብናይ እዝንን ተመፂና ኣብ እዝኒ ፀገማት ኣሎ ብረኽሲ ዝመፅእ ፈሳሲ ዝፈስስ ካብ እዝኒ ኣሎ ኣብ መብዛሕትኡ ግን እንታይ ንገብር ሰኣን ኣራዳዳኣ ዝመፅእ ጉዳይ እዩ ባዕልኻ ዝኾነ ነገር ኣብ እዝኒ ትውትፍ ኣብ እዝኒ ዝኾነ ፈሳሲ ይግበር ብመሰረቱ እዚ ጌጋ እዩ ብስንን ተመፅእ ከዓ ከምታ ኣቐዲሞም ክብሎ ዝፀናሕኩ ደድሕሪ ነፍሲ ወከፍ መብላዕ ኮልጌትን ብራሽን ገይሩ ቆልዓ ከፅሪ ከም ዘለዎ ወላዲ ከተባብዕ ኣለዎ ውላዱ ክከታተል ኣለዎ ሲስተር ለተብርሃን ዓንዲ ሚካኤል ኣስዒባ ወለዲ ደቆም ኣብ ዝበልዕዎ ሽኮራዊ ነገራት ኣዝዮም ጥንቁቃት ክኾኑ ብምዝኽኻር ብፍላይ ኣብ ኣብያተ ትምህርትን ከባቢኡን ዝሽየጥ ሽኮራዊ ትሕዝቶ ዘለዎ ዝበረደ ነገራት ኣብ ምውጋድ ወለድን ኣብያተ ትምህርትን ክተሓባበሩ ተማሕፂና ሎሊኣይ ዝበሃል ብመሰረቱ ክውገድ ኣለዎ ሽኮራዊ ዝኾነ ነገራት እውን ረብሓ ስለ ዘይብሉ ደቀና ካብኡ ነወግዶም ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ባህሊ ስፖርትን ጥዕናን መምህር ስቲፋኖስ ገብረ ሃዋርያት ብግዲኡ ጥዕና ተማሃሮ ንምሕላው ኣብ ርእሰቲ ሚኒስትሪ ጥዕና ዘካይዶ ዘሎ ክትትልን ሓገዝን ኣብ ኩለን ኣብያተ ትምህርቲ መባእታዊ ስልጠና ጥዕና ዝወሰዱ 300 መምህራን ከም ዘለውን ኣብ ምውሃድ እቲ መደብ ይነጥፉ ምህላዎምን ሓቢሩ ተማሃሮ ካብ ገበናትን ነውርታትን ክሕየቡ ምትሕባር ወለድን ፖሊስን ክዓዝዝ ኣዛዚት ራብዓይ መደበር ፖሊስ ዞባ ማእከል ካፕቴን ሰንበላዊት ረዳእ ብ20 ሚያዝያን ተማሃሮ ኣብ ዝሃበተው ኣስተምህሮ ኣዘኻኺራ ኣብቲ ቤት ጽሕፈት ሃማማትአን ወዘባ ዕዳጋ ሐሙስ ዝተወደበ ጎስጓስ ገበን ከይተፈጸመ ምክልኻል ካብ ቀንዲ ዕላማታት ፖሊስ እዩ ዝበለት ካፕቴን ሰንበላዊት ምስ ምእዋጅ ቅጥዕታት ምክልኻል ለበዳ ኮሮና ቫይረስ ተቋሪጹ ጸንሐ ናብ ህዝብን ተማሃሮን ዝቐንዐ ጎስጓሳት ምስ ምስኳስ ናይ ዝቅጥዕታት ብቐጻሊ ክካየድ ምዃኑ ሓቢራ ሓሓሊፉ በተማሃሮ ዝረአን ንገበን ዝደፋፍን ሓደገኛ ወልፍታት ከይሳዕረረ ንምክቱ ኣብ ዝካየድ ጻዕሪ ወለድን መምህራንን ዕቱብ ምክትታልን ምትሕብባርን ከርእዩ ዘዘኻኸረት ካፕቴን ሰንበላዊት ተማሃሮውን ኣብ ከባቢኦም ንዝዕዘብዎ ዘይንቡር ተርእዮታት ብኣጋን ዝምልከቶ ኣካል ክሕብሩ ተላብያ ኣማሕዳሪ ንኡ ዘባ ዕዳጋ ሐሙስ ወይዘሮ ሳሊሓ መሐመድ ዓሊ ብወገና ሕጊ ዘይምፍላጥ ካብ ተሓታትነት ስለዘይድሕን ተማሃሮ ነዚ ተገንዚቦም ንነብሶም ተሓይቦም ኣብ ምክልኻል ገበን እጃሞም ከበርክቱ ተላብያ ተማሃሮ ብግዶም ከምዚ ዝበለ ጎስጓሳት ኣብ ክንዲ ተርእዮታት ገበን ነውርታትን ምሳዕረረ ዝኸውን ቀጻልነት ክህልዎን ፖሊስ ቀልጡፍ መልሰ ግብሪ ክህቡን ዝብር ዝርከቡ ርእቶታት ኣቕሪቦም ንሕብረተሰብ ዝቐርብ ጸባ ይኹን ውጽኢት ጸባን ስጋን ጥዕንኡ የተረጋገጸ ምዝኸውን ሳዕቤኑ ቀሊል ኣይኮነን ስለዝኾነ ኩለን ጸባ መስሪሐን ህዝቢ ዝሸጣ ትካላት ነዚ ኣብ ግምት ኣቴን ክነጥፋ ሞያውያን የዘኻኽሩ ወኪል ሬና ዮናታን ያዕብዮ መልክዕ ጸብጸብ ዘዳለዎ ተሕዝቶ ሳምራይት ሊቪዮ ከተቕርበያ ናብ ሕብረተሰብ ዝቐርብ ጸባ ውጽኢት ጸባን ስጋን ጥዕንኡ ዝተረጋገጸ ክኸውን ከም ዝግባእ ኣብ ሚኒስትሪ ሕርሻ ላዕለወይቲ ክኢላ መርመራ ጸባን ስጋን ወይዘሮ ነጻነት ኪዳነ ኣተሓሳሲባ ንሓፈሻዊ ንጥፈታት ፋብሪካ ጸባ ኣስመራን ካልኦት መስሪሕን ሸጣ ሕጋውያን ትካላት ኣብ ዝሃበቶ ሓበሬታ ወይዘሮ ነጻነት ፋብሪካ ጸባ ኣስመራ ዕለታዊ ካብ 8,000 ክሳብ 11,000 ሊትሮ ጸባ ካብ ሓሮሰት ተቐቢላ መስሪሓ ናብ ተጠቃሚ ከም እትሸይጥ ብምጥቃስ ኣብ 2021 ኣብታ ትካል ብዝተኻየደ ቁፅፅር ነቲ ዝድለ መምዘኒታት ዘየማልአ ኣስታ 68,000 ሊትሮ ጸባ ከም ተጓሕፈ ገሊጻ ጸባ ብትሕዝቱ ኩሉ ዓይነት ንወዲ ሰብ ካብ ቆልዓ ክሳብ ዓቢ ኣገዳሲ ዝበሃል ኩሎም ባእታታት ኣለዎ ሕጂ ካብኣቶም ድሕር ከና ቅብእ ኣለዎ ብተፈጥሮ ጸባ 85 ሚእታዊት ማዩ እተን 15 ሚእታዊት ግን ኣገዳሲ እዚአን ሚነራል ላክቶስ ፋት ዝበሃላ ትሕዝቶ ኩለን ኣለዎን ማለት እዩ ክንድኡ ትዝግባእ ኣታሕዛን ክንክንን ድሕር ተገይሩሉ ከዓ ክንድቲ ጠቃምነቱ ጉድኣቱ ይገድል ማለት እዩ ብኸሚና ከዓ ንሕና ኣብዚ ትካል እዚ ንምንታይ ሓካይም ተመዲብዎ ኣሎ እቲ ጸባ ናብ ህዝቢ ብስነ ስርዓት ዝተመርመረን ጥዕንኡ ዝሓለወን ጸባ ናብ ህዝቢ በጽሕ ስለ ዘለዎ እዩ ማለት እዩ ትሕዝቶ ጠስሚ ምጉዳል ብሕፍሰት ምጉዳል ዋላ እውን እዚ ከምዚ ጡበን ዳሓመማ ከብቲ የምፅዎን ገለሞ ንሕና እሱ ኣለሊና በዚ 4-5 ምክንያታት መዓልታዊ ንመልስ ኢና ጸባን ኣይንቁ ዘይንቁበሎ ሕጂ ኣብ 2021 እንኳ ብከምዚ ጥራሕ ዝመለስናዮ ጸባ ተገሚትካዮስ 67,920 ሊትሮ ጸባ ኣብዛ ዓመት እዚ ብከምዚ ሪጀክት ኮይኑሎ ማለት እዩ
تحسو ጸባ بمتن حفصت قبي مصتن حبرن كم زلز حبرت وزرو نጻነት حرسوت ጥዕና ዝውኑነን ከብቲ ከረጋግጹ ከምኡን ከብቲ መሐላለፍቲ ሕማማት ቲቢ ብሩሴላን ምቁላዕን ክጥንቆቕ ብምዝኻር ጸባ بمتن ዘለዎ ሃብታም ትሕዝቶ ምዝብከል ሳዕበይኑ ቀሊል ስለ ዘይኮነ ዕቱብ ጥንቃቐ ክግበር ተማሕጺና ክልተ ዓይነት ኣገደስቲ ሕማማት ኣለዋ ብጸባ ዝሓልፋ እዛ ብሩሴላ እዛ ሕማም ምቁላዕ ንብሎም ቲቢ ኸዓ ሕማም ዓባይ ሰዓል እዚአን ብጸባ ዝመሓላለፋ ሕማማት እየን እዚ ሕማም ዝንደሃሉ ኣብ ደገ ኣብና ፋብሪካ ጸባ ኣትዩ ደይ ተጻረየ ጸባ ምስታይ ማለት ንህዝብኻ ናብ ጥዕና ሽግር ምእታው ማለት እዩ ቶም ድሸጡን ሕልና ክገብሩ ኣለዎም ወላ ዘን ትካላት ንብለን ሕጂ ዘን በል እዚአን ካፌቴርያታት ለሻሂ ገለ ሕጂ ጸባ ክወስዳቶ ኮይነን ካብ ትካላት ተጻረየ ጸባ ጥራሕ ክወስዳ ዘውለን ካብዛ ኣስመራ ጸባ ፋብሪካ ማለት እዩ ወናው ተኻው ወሲድካ ወላ ናቶም ምፍላሕ ማለት ነቶም ሕማም ዘመሓላልፉ ተዋስያን ይሞቱ ማለት ኣይኮነን ህዝቡን ካብ ደገ ጸባ ኢሎም ረኺብና ኢሎም ሸጡ ሰባት ካብኣቶም ገዚኦም ክሰትዩ የብሎም ኣባል ፈጻሚ ቦርድ ፋብሪካ ጸባ ኣስመራ ሓረሳ ዮሐንስ ተኽለማርያም ብግዱ ቁጽር ናይቶም ናብቲ ፋብሪካ ጸባ ዘምጾ ሓረስቶስ ይውስኽ በምህላው በዘይካ ጸባ ከም ጠስሚ ሞሰሬላ ሪኮታ ፋርማጆን ካልእን ዘጠቓለለ ውፅኢት ጸባ ናብ ተጠቃሚ ይቕርቡ ከም ዘለዎ ገሊጹ ብጀካ ጸባ ማለት ውፅኢት ጸባ ከም ጠስሚ ዝኣመሰለ ፋርማጆ ርጎ ነፍሪ كم مدب كات ريكوتان موسوريلان زبالك أبز حتى روان ورح زي ما لقطة ورح خا خنفريو كم مدب حزنا لنا تكال بلك مجمع رقم مقبلات عزو جبو مكتسر جرو يزغبل هاو جبو مكتسر جرو تقبلوا المسرحي عندنا قوة كله نابزو بخيط كله بجبو بحكان حدا بحدا تراي أسيدتي نايمرقادي نايقلب لشيت كهلو نايمقطع بمولو بقع زبال ጸባ مسترغاغصي بحكايم تصعينو دم مشط ازخيت وناني تكارغونا دكتور عبد الله ادريس دما طعنو استرغاغص ጸባ كمالو زلو ابسنفلطس تمركوسه متن تحستو قبن حفصتن باحاسا دحر مبرا كلن حزبي اغلغلو زهبا ጸባ مسرحين شطات تكالات نزي اب جمطاتين كنطفا تلابيو نحناون حلافناتنا ازيو كبيد مخانو يردانا يوتي حزبي نتعنا نموحاس أبتي فابريكا خيدهم كابتي فابريكا خوزد لهم بتصحفت هاماتي أبن أزبابارنتو من أسيات نقحاتون بريخون ودابئ محايلون مويان فلتأتن سان كل بيتان متتاح زي حجز المدبات يتكبر كامزلو قاليتو حلافت بتصحفت من أسي فورتوناتو محمد صالح نيرينا أبزهابو حبريتا أبتن أزباز ركبو من أسيات بقفي حنس أبيبن أو دادبات تحاحيزهم نتفتاتهم بسلاسلولون مويان فلتأتن زعاد كل عدلاتنا مفتار باستخايدة سعري أبق تشريع إسراحة تراي 400 من أسيات موياوي تلتلاتات كم زقا سمو حبيرو እቶም ምጥፈታት በቀንዱ ነቕሓትን ውዳብን ከምኡን ሞያዊ ዓቕሚ መንእስያትን ምድራዕ ዝዓለሙ ምዃኖም ዝተቐሰ መንእሰይ ፎርቱናቶ ኣብ ቀጽሪ ማእከል መንእስያት ባረንቶ ተመስሪቱ ዘሎ ዲጂታላዊ ቤት ንባብ ጽቡቕ ውፅኢት ትርከቦ ከም ዘሎ ብምሕባር ባህልን ክብርታትን ሕብረተሰብ ማእከል ዝገበረ ጥበባዊ መደባትን እዋናዊ ሰሚናራትን እውን ኣካላይቶም ናብ መንእስያት ዝቐንዑ መደባት ምዃኖም ኣብሪሁ መንእሰይ ፎርቱናቶ ኣብ መወዳእታ ኩሎም ቶም ናብ መንእስያት ዝቐንዑ መደባት ብዘይ ንቑሕ ተሳትፎ ኣካላት መንግስትን ሕብረተሰብን ብሓፈሻ ናይ መንእስያት ስታፌን ኣበርክቶን ድማ ብፍላይ ክዕወቱ ስለ ዘይክእሉ ተዋሃደ ጻዕሪ ክካየድ ኣዘኻኺሩ ዝስዕብ ኣገራዊ ዜና ምክታል ምትቀጽሉ ደጊምና ብኸብርና ዕድም أبزينا وتعي مثل نسجر أمريكا ربحتها نموحس قبل عليك الوقت هجرات وتدرون تون كلاوات كم تفتر أبي سوريا تكايدو نزل وفري بمتكاس تن تحبيرهم بتسجتات ندادن بحرية وجازن هبتام نزخنا مبرأوي كفال سوريا وعطات إيران زلا أمريكا هلا وأنا موحس ترجع جاميوت هدروا سرحتات كم تكايد بسبب كل ما تأوي وترنايت كوابي إن خرري مت كم زلوا اتهم تن تيتعصو بسنكتي سرحيتات أبت كبابي كبيد سباون وتاون كسراتات يورد كم زلو نايك أربعة عزبتي ردو أمريكا أبت كبابي نايز ورد زلو كل مدياوي عنوت تحتاتيت كتكون كم زقبا منستري قدات وتسعي سوريا أبي زحلة فسالستي أبزوت أو مجلتي حبيريو أمريكا بزي فقد منجست سوريا أبتها قلوت هدراوي وفري تكايد كم زلا يفلت منجست هزم سوريا
ተወታደራዊ ወፍሪ ከብቅዕ በተደጋጋሚ ክጽውዑ ጸኒሖም እዮም እዚ ከምዚሉን ከሎ ኣሜሪካ ኣብ ዝተፈላለዩ ሃገራት እትፈጥሮ ወታደራውን ፖለቲካውን ቅልውላዋት ንመጠን ናይቲ እትሸጠው ኣጽዋር ክብ ከም ዘብሎ ኪላታት ይጠቕሱ መጠን መሸጣ ኣጽዋር ኣሜሪካ ምስ ምጅማር ኩናት ዩክሬን ሩኡይ ዕቤት ከም ዝገበረ ጸብጻባት ይረዱ ብሰንኪ ኩናት ዩክሬንን ኣብ ልዕሊ ሶርያ ዝቐንዐ ቤናዊ እገዳታትን ኣህጉራዊ ቁጠባ ዕቤት ኣብ ዓመት እዚ ካብቲ ቀዲሙ ግምት ዝወሃቦ ዝተሓተ ከም ዝኸውን ኣህጉራዊ ማዕከን ገንዘብን ኣህጉራዊ ባንክን ኣብ ዘውፅዎ ጸብጻባት ኣሚቶም ኣብ ሓያሎ ሃገራት ዝምዝገብ ዘሎ ልዑል መጠን ዝቕባበን ንሱ ዘስዓቦ ምንሃር ዋጋ ሓለኽትን ነቲ ቀዲሙ ገሚትዎ ዝነበረ 4.1 ሚእታዊት ኣህጉራዊ ቁጠባዊ ዕቤት ናብ 3.2 ሚእታዊት ከም ዝድርቶዩ ዓለማዊ ባንክ ኣብ ጸብጻቡ ኣስፊሩ ዘሎ 3 ሚእታዊት ኣብ ምዕባል ካብ ዝርከባ ሃገራት ብልዑል መጠን ዕዳ ተዋጢረን ከም ዘለዋ ዝሓበረቲ ፊናንሳዊ ትካል እተን ሃገራት ቁጠበአን ንምምሕያሽ ጥራይ ዘይኮነ ቀረብ መሰረታዊ ጠለባት ንምርግጋጽውን ኣብ ቁጠባዊ ፖሊሲን ለውጢ ክገብራ ክግደዳን ምዃነን ብምንጻር ናብ ከቢድ ቁጠባዊ ቅልውላው ከምርሐን ከም ዝኽእል ኣፍሊጡ ኣህጉራዊ ማዕከን ገንዘብ ወገኑ ቁጠባ ኣሜሪካ ኣብ ዓመት እዚ ብ4 ሚእታዊት ዕቤት ከመዝግብ ዝነበረ ትንቢት ናብ 3.7 ሚእታዊት ከም ዘግደሎ ክሕብር እንከሎ ብሰንኪ ኩናት ዩክሬንን ኣብ ልዕሊ ሩስያ ዝቐንዐ እገዳታትን ቁጠባ ሓያሎ ሃገራት ኤውሮጳን ኤስያን ከምታ ቀዲሙ ግምት ዝተዋህቦ ከዓቢ ከም ዘይኮነ ኣስፊሩሎ እዚ ከም ዝብል ከሎ ፕሬዚደንት ሩስያ ቭላድሚር ፑቲን ትማሊ 19 ሚያዝያ ኣብ ዝሃቦ ማዕከናት ዜና ዝተቃልሐ መግለጺ ሃገራት ምዕራብ ንቁጠባ ሩስያ ንምሳይ ዘጽንዕኦ ዘይሕጋዊ በይናዊ እገዳታት ናብ ብቐሊል ዘይፍታሕ ሽግር ሸሚሞን ከም ዘሎ ሓቢሩ ፕሬዚደንት ፑቲን ኣብ መግለጺኡ በአንጻር ትልሚ ተጻረርቲ ሃገራት እቲ እገዳታት ንሃገሩ ካልእ ኣርባሒ ኣማራጺታት ንግዳዊ ሽርክነትን ቁጠባዊ ፖሊስን ከተናዲ ከም ዝሓገዛ ብምጥቃስ ቁጠባ ሩስያ ኣብ ዝተረጋገአ ኩነታት ከም ዝርከብ ሓቢሩ ኣብ ሰፊሕ ክፋል ሕብራት መንግስታት ኣሜሪካ ተኸሲቱ ዘሎ ብርቱዕ ንፋስን በረድን ዝዓብለሎ ሕማቅ ኩነታት ኣየር ንዋታውን ማሕበረ ቁጠባውን ክሳራታት ኣስዒቡ ብሰንኪቲ ክስተት ትማሊ 19 ሚያዝያ ልዕሊ 4 ሚልዮን መንበሪ ኣባይትን ትካላትን ብዘይ ሓይሊ ኤሌክትሪክ ከም ዝተረፋ ሰመዚ ኣሜሪካ ሓቢሮም ማእከላይን ምብራቃውን ሰሜናውን ክፋላት ሕብራት መንግስታት ኣሜሪካ ሕልፊ ካልእ ከባቢታት በቲ ሓደጋ ከም እተሃስየ ተገሊጹ እቲ ሕማቅ ኩነታት ኣየር ንሳለስቲ ከም ዝቐጽል በዚ ድማ ክሳራታቱ ክዛይድ ከም ዝኽእል ኪላታት ሜትሮሎጂ ኣሚቶም ኣለው ኣብ ሕብራት መንግስታት ኣሜሪካ ከምዚ ዓይነት ኩነታት ኣየር ክኽሰት ናይ ፈለማ ከም ዘይኮነ ዝተቐስቡ ጸብጻባት ብሰንኪ ኩሉ መድያዊ ክሳራታት ከም ዝወርድ የረዱ ጠንቅናይ ተደጋጋሚ ተርእዮታት ብደረጃ ዓለም ተኸሲቱ ዘሎ ክሊማዊ ነውፅእ ምዃኑ ይጥቀስ ናይ መወዳእታ ዜና ኣብ ሜክሲኮ ኣብ ልዕሊ ደቂ ኣንስትዮ ዝፍጸም ገበናት ብኣሰካፊ ደረጃ ምውሳኹ መንግስቲ ስጉምቲ ክወስድ ዝቐርብ ጻውዒታት እናሓየለ ከም ዝመጸ ማዕከናት ዜና ሃገር ትማሊ 19 ሚያዝያ ኣቃሊሐን ኣብቲ ሃገር ኣብ ሓደ መዓልቲ ብገምገም 10 ደቂ ኣንስትዮ ከም ዝቐተላ ዓመታዊ ድማ ልዕሊ 30,000 ደቂ ኣንስትዮ ምስጠታዊ ገበናት ብዝተኣሳሰር ህይወተን ከም ዝስእና ጸብጻባት ፖሊስ የነጽሩ ኣብዚ ዓመት እዚ ጥራይ ብውሕዱ 26 ደቂ ኣንስትዮ ብዘይ ደሃይ ከም እተሰወራ ቁጽሪ ደሃየን ዝጠፍአ ደቂ ኣንስትዮ ድማ ብጠቕላላ 25,000 በፂሑ ከም ዘሎ እቶም ጸብጻባት ብተወሳኺ ይሕብሩ ኣብ ሜክሲኮ ድሕነት ደቂ ኣንስትዮ ንምርግጋጽ ዝውሰድ ስጉምትታት ክሕይልን ኣብ ልዕሊ ጾታዊ ገበን ዝፍጸሙ ዝብየን ፍርዲ ክተርርን ዝቐርብ ህዝባዊ ጻውዒት ዛጊት ሰማዕ እዝኒ ከም ዘይረኸበ ተጣበቕቲ ሰብኣዊ መሰላት ይገልጹ ደቂ ኣንስትዮ ቀንዲ ግዳያት ናይቲ ኣብ ሞንጎ ኣብ ምስጋር ዘይሕጋዊ ዕፀፋርስ ነጥፊ ጉጅለታት ገበርኛታት ዝካየድ ግጭት ምዃነን እዮም ጸብጻባት ዘነጽሩ ነዝዕለ ዜና ንምዝዛም ኣርስታት ክንደግመልኩም ላዕለዋይ ልኡኽ ኤርትራ ምስ ዝተፈላለዩ ሰበስልጣን መንግስቲ ሱዳን ርክባት ኣካይዱ ኮሮና ቫይረስ ተረኺቡ ኣብ ሆስፒታል ተዓይቡ ክንክን ክግበረሉ ዝጸንሐ ሓደ ዜጋ ሓዊዩ ተፋንዩ ኣብ ቆልዑ ዘጋጥም ጥዕናዊ ጸገማት ብኣጋን ንምክልኻል ትኩር ምክትታል ወለዲ ወሳኒ ምዃኑ ተገሊጹ ኣሜሪካ ረብሓታታ ንምውሓስ ኣብ ልዕሊ ካልኦት ሃገራት ቅልውላዋት ከም እትፈጥር ተሓቢሩ
أقولوا كتابة بزعمة زيك هنقول كم زخل تعميتو أو أمريكا حماقرتات أير نواتون محبر كتابة والكسراتات أسئبو زينات يزازم صرف مربات إيرتيفين حلبكم بوغنا برخليتي